كندا ኣብ ነፍሲ ወከፍ ዓመት ናይ ወርሒ ለካቲት ንኣበርክቶ ጸለምቲ ካናዳውያን ዝኽርን ኣፍልጦን ዝህብ በዓል ኣለዋ። ወርሒ ለካቲት ኣብ ታሪኽ ጸለምቲ ካናዳውያን ግን ብኸመይ ጀሚሩ? ስለምንታይ እዩ ኣገዳሲ? ሎሚ ኸ ብኸመይ በዓል ዝብልን ብዛዕባኡ ዝገልጽን ኣብዛ ቪድዮ ሒዘልኩም ቀሪበ ኣለኹ። ሰላምታ የረሳዕኩን ፍትዋት ተኸታተልቲ ማዕዲ ቲቪ ምስኹም ዘለኹ ከምቲ ልሙድ ማዕረግ ዮሴፍ እየ። ኣብዚ ሓዳሽ ቻነልና ዝተፈላለዩ ምህርትን ኣዘናጋዕትን መደባት ሒዘውን ክቐርብ እየ። ወርሒ ታሪኽ ጸለምቲ ወይ ብላክ ሂስትሪ ማንዝ ኣብ ኣሜሪካ ብ1926 ጀሚሩ። ሳላ ጸሓፍ ታሪኽ ካርተር ጂ ውድሰን ካናዳ ኸ ወግዓዊ ኣፍልጦ ንምርካብ ቁሩብ ግዜ እኳ ዝወሰደት ትኾነ ኣብ 1978 ብዶክተር ሮዝሜሪ ሳልዲየርን ካልኦት ተጠባቕትን ዝምራሕ ማሕበር ታሪኽ ጸለምቲ ኦንታሪዮ OBHS ዝበሃል ተመስረተ። እዚ ንዓወታትን ቃልስታትን ናይቶም ንልዕሊ 400 ዓመታት ኣካል ታሪኽ ዝሃገር ዝኾኑ ጸለምቲ ካናዳውያን ኣብ ካናዳ ኣፍልጦ ክረኽቡ ወርሒ ታሪኽ ጸለምቲ ከጉልሑ ኢሎም እዮም ተበጊሶም። መወዳእትኡ ግን ወርሒ ታሪኽ ጸለምቲ ወይ ናይ ጸለምቲ ካናዳውያን በዓል ኣብ ካናዳ ኣፍልጦ ክወሃብ ጀሚሩ። እዚ ኣብ 1995 ብወግዒ ሃገራዊ ጽምብል ኮይኑ ብኸመይ ዶ ትብሉ ኣለኹም? ኣጀኹም መልሱ ሳላጂን ኣውጉስቲን እዩ። ንሳ ንፈለማ እዋን ኣብ ባይቶ ካናዳ ዝተመርጸት ጸላም ጓል ኣንስተይቲ እያ። ኣበርክቶ ጸለምቲ ካናዳውያን ከይርሳዕ ድማ ኣፍልጦ ክወሃቦን ግዜ ተፈሊሉ ክበዓልን ካብቶም ደፋኢት ዝነበረትን ዝተዓወተትን ሓንቲ እያ። ግናኸ ሱር ታሪኽ ጸለምቲ ካናዳ ኣብዚ ኣይጀመረን። ካብ ቀደም ካብ ጥንቲ ጸንሐ እዩ። ንድሕሪት ንመለስ። ኣብ ካናዳ ናይ መጀመርታ ተመዝጊቡ ዘሎ ጸሊም ሰብ መን እዩ? ኣብ መጀመርታ 1600 ዓመተ ምህረት ናብ ካናዳ ዝመጸ ከም ተርጓሚ ኮይኑ ዝሰርሕ ዝነበረ ማቲዩ ዳ ኮስታ እዩ። ይኹን እምበር ብዙሓት ጸለምቲ ኣሕዛብ ብመገዲ ባቡር ትሕቲ መሬት ኣቢሎም ናብ ካናዳ መጺኦም እዮም። እዞም ካብ ባርነት ኣሜሪካውያን ኣምሊጦም ኣብ ከም በዓል ኦንታሪዮን ናቫ ስኮቺያን ዝኣምሰሉ ቦታታት ብናጽነት ንምንባር ዝሳጎሙ ህዝቢ ኣለዉ። ማቲዩ ዳ ኮስታ ኣብ 1589 ተወሊዱ ኣብ 1619 ድማ ዓሪፉ። እዚ ኣብ ሃገረ ፖርቱጋል ዝተወልደ ውልቀ ሰብ ዛጊት እኳ ጭቡጥ እንተዘይኮነ ካብ ኣፍሪቃዊት ሃገር ንግስነት በኒን መጺኡ ክኸውን ከም ዝኽእል መዛግብቲ ታሪኽ ይነግሩ። ንምንታይ ዕላማ እዮም ከምዚ ኢሉ ክበዓል ደልዮም? ሓደ ንኣበርክቶታት ጸለምቲ ካናዳውያን ውልቀ ሰባት ኣብ ሕብረተሰብ፣ ፖለቲካ፣ ስነ ጥበብን ሳይንስን ናይ ካናዳ ኣፍልጦ ንምሃብን ዝረኸቡ ዓወታት ድማ ክጎልሕ ብምድላይን። ክልተ ታሪኽ ጸለምቲ ካናዳውያን ንምዕቃብ ማለት ኣብ ቃልሲ ጽንዓትን ዓወትን ማሕበረሰባት ጸለምቲ ከም ዝዝከር ከረጋግጹ። ሰለስተ ናይ ዓይነትነትን ሕብርን ኣለዎ ኸይህሉ ከምኡውን ንሲቪላዊ መሰላት ዝግበር ቃልሲ ማሕበረሰብ ካናዳ ኣፍልጦ ክህልዎም። ኣርባዕተ ንመጻኢ ወለዶታት ከነቓቕሑ መንእስያት ብውርሽኦም ክሕበኑን ንብሉጽነት ክጽዕሩን የተባብዕ በዘይ ዝኾነ ስክፍታን ርእሲ ምድናንን ድማ ንኽነብሩ ይሕግዝ። ሓሙሽተ ንብዙሕነት ዝተፈላለዩ ባህልታትን ታሪኻትን ብምጽምባል ዝያዳ ንኹሉ ዝሓቁፍ ሕብረተሰብ ንምዕባይ። እሞ ካናዳውያን ወርሒ ታሪኽ ጸለምቲ ብኸመይ የብዕልዎ? እዚ ወርሒ ብፍጻመታት ዛንታታትን ትምህርትታትን ዝተመልአ ወርሒ እዩ። ኣብያተ ትምህርቲ፣ ቤት መጻሕፍቲ፣ ዩኒቨርሲታት ብዛዕባ ጸለምቲ መራሕትን ጸሓፍቲ ደለይቲ ፍትሕን ከዓ ይዛተዩ። ከም በዓል ቶሮንቶ፣ ሃሊፋክስን ሞንትሪያልን ዝኣመሰሉ ዓበይቲ ከተማታት ድማ ፌስቲቫላትን ምርኢታትን ስነ ጥበባዊ ባህሊ ጸለምቲ ዘርኢ ምርኢታት ብምድላው የኽብርዎ። እምበኣር ዶክተር ጂኣን ኣውጉስቲን ካልኦት ቅድሚኣ ዝነበሩ ዝጀመሮ ቃልሲ ካብ ሽዑ ጀሚሩ ኣብ ነፍሲ ወከፍ ወርሒ ለካቲት ካናዳውያን ታሪኽ ጸለምቲ ባህልን ኣብ ሕብረተሰብ ዝገበርዎ ኣበርክቶን ይዝክሩን የውዕሉን። ኣብ መላእ ሃገር ዝርከባ ኣብያተ ትምህርቲ ትካላትን ድማ ማሕበረሰባትን ነዚ ግዜ እዚ ንሕድሪ ጸለምቲ ካናዳውያን ንምምሃርን ንምኽባርን ይጥቀምሉ። ያኔለይ ምሳኹም ዝጸናሕኩ ማዕረግ ዮሴፍ እየ፣ ማዕዲ ቲቪ። Subscribe to my channel.